ስማብን ወልድን መንፈስ ቅዱስን ሓደ አምላኽ አሜን። እግዚአብሔር አምላኽና ብሩኽ ለይቲ ኣሕዲሩ ናብዛ ሰዓት እዚኣ ክነዚ ዘብፅሓና እናመስገና ኣብ ቅድሚኡ ቀሪብና እምበኣር ናይ ሎሚ ውዳሴናን መዓልትናን ናፍቲ ልዑል ኣምላኽና ክነፍዮ ብዓቂ ንሱ መዓልትና ክባርኽ መዓልትና ክቅድስ
እቲ ዘድልየና ጸጋታቱ ክህበና ብትሕትና ቐሪብና ነቲ ሰማዒ ጸሎት ዝኾነ ኣምላኽና ክንልምኖን ብጸሎት ብትሕትና ክንቀርቦን። ኦ እግዚኣብሔር ኣምላኽና ስለ ዝፈጠርካ ናብ ክርስትና ስለ ጸዋዕኻና በብዓይነቱ ጉህድን ስውርን ረድኤ ስለ ዝሃ በዛሃለይቲ እዚኣ ሓሊኻ ክሳብ እዋን እዚኣ ስለ ዘብጻሕኻና ነመስግነካ ኣሎና። ኦ ጐይታ በዛ መዓልቲ እዚኣ ክሕዝነካ ካብ ዝኽእል ኩሉ ሓሊኻ በቲ ዓብዪ ሕያውነትካን ፈጣን ንዓኻ ብዝሕቡ ጽቡቕ ግብሪ ጥራይ ከም እንርከብ ክትገብርና ምእንቲ ናይ ፍቕሪ ወድኻ መድሓኒት ናይ ክርስቶስ ሕቡባት ናይታ ኣደ ወድኻ ድንግል ማርያም ጸሎትን ናይ ሓላዊና መልኣኽ ማልድነትን ስጋ ዝለበሰ ዘለኣሎም ቓልካ ዝመሃርና ጸሎት እናደገምና ናባኻ ንቐርብ ኣሎና። ኣቦና ኣብ ሰማይ ትነብር ስምካ ይመስገን፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን። መግቢ ዕለትና ሎሚ ሃበና፣ ዝበደልና ካ ቅረበልና፣ ንሕና እውን ዝበደሉና ይቕረ ከም እንብል፣ ኣብ ፈተና ይትእትወና እንካ ክፉ ኣድሕነና፣ ከመይ መንግስትን ሓይልን ክብርን ንዘለዓለም ናትካ እዩ። ኣሚን። ሰላም ንዓኺ ኦማርያም ጸጋ መልኣኪ እግዚኣብሔር ምስኻኺ እዩ። ካብ ኣንስቲ ዝተባረኪ ኽሪ ናይ ክርስቶስ ፍረ ኢየሱስካ ዝተባረኸ እዩ። ቅድስት ማርያም ኣደ ኣምላኽ ለምንልና ንዓናን ንሓጣን ንሕጂን ብጊዜ ሞትናን ኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ኣለም ኣሜን። ኦ ጐይታ ፈጣሪ ኩሉ ዘይትረ ኣምላኽ ንዓኻ ኩልንትናና ወፊና ናይ ንግሆ ምስጋና ነቕርበልካ ኣሎና። ኣብ ኩሉ ብብርቱ በዓል ብዙሕ ዝምሕረ ዝኾንካ ኣምላኽ ፈጣሪ ነፍሲ ቅድሚ ፍጥረት ዓለም ካብኣ ዝተወለድካ ንዓኻ ነመስግን ኣሎና። ኣብ ቅዱሳንካ ትዕርፍ ንውሕቲ ቓቓ ንሰራዊ ተሕሉ መላእኽቲ ብዘይምቁራት ምስገና ትምስገን። ብዘይተፈጠርካ ዘይትረአ ፈጣሪ ሕቡኣ ንጹሕን ቅዱስን ዘይትምርመርን ኢኻ። ብጥበብ ቅድስናኻ ዘስተምሃርካ ዘይተርፊ ብርሃን ንሓና ዘተስፈኻን ምስጋናን ክብርን ነቕርበልካ ኣለና። ንሕና ኣገልገልትና ከዓ ንጹሕ ምስጋና ነቕርበልካ ኣለና። ህዝቢ እውን የመስግኑኻ ኣለዉ። ስብሓት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለም ኣሚን። ጸሎት ሃይማኖት ሃዋርያ ደረስዎ ኣምን ብእግዚኣብሔር ኣቦ ኩሉ ዝኽእል ሰማይን ምድርን ዝፈጠረ ብጐይታ ናይ የሱስ ክርስቶስ ሓደ ወዱ ንሱ መንፈስ ቅዱስ ተጠንሰ ካብ ድንግል ማርያም ተወልደ ተሳቀየ ኣብ ትሕቲ ስልጣኑ ንጲላጦስ ጴንጤናዊ ተሰቅለ ሞተ ተቐብረ ኣብስዮ ናብ ሲኦል ወረደ ብሳልሳይ መዓልቲ እንካብ ሞት ተንሰ ናብ ሰማይ ዓረገ ኣብ የማኖት ኩሉ ዝኽእል እግዚኣብሔር ኣብ ተቐመጠ ዳሓር እውን ንዘለውን ንዝሞቱን ፈረድ ይመጽእ። ኣምን ብመንፈስ ቅዱስ ብቅድስት ቤተክርስትያን ካቶሊካዊት ናይ ቅዱሳን ስታፌ ናይ ሓጢያ ስሬት ናይ ሞታን ትንሣኤ ናይ ዘለኣለም ህይወት ኣሜን። ኦ ዘለኣለማዊ ኣቦ ምእንቲ ካዓብሳ ሓጢያትና ናይ መላእ ዓለምን ናይ ብዙሕ ዝፍቶ ወድኻ ጐይታና ኢየሱስ ክርስቶስ ስጋን ደምን ነፍስን መለኮትን ንቕርበልካ ኣሎና። ኦ እግዚኣብሔር ብምሉእ ልብና ነመስግነካ ኣሎና። ኩሉ ዝገበርካዮ ተኣምራት እውን ክንነግር ኢና ብኣኻ ባኽለናን ክንሕጐስን ኢና ኦልዑል ንስንካ ክንዝምር ኢና ንስቓይ ዝበለዎ ሕማማቱ ንዓናን ንመላእ ዓለምን ባሕርና ንስቓይ ዝበለዎ ሕማማቱ ንዓናን ንመላእ ዓለምን ባሕርና ንስቓይ ዝበለዎ ሕማማቱ ንዓናን ንመላእ ዓለምን ባሕርና ንስቓይ ዝበለዎ ሕማማቱ ንዓናን ንመላእ ዓለምን ባሕርና
انصغايز ملوح ماماتو عنان ملاح علمن محرمة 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 من صايز ولوح ماماتو عنان ملاح علمن محرمة من صايز ولوح ماماتو عنان ملاح علمن محرمة او زل عالموي ابو انت خاصة حاتياتنا ناي ملاح علمن ناي بوزح زفوتو ودها ويتانا يسوع كريستو سقان دمن نفسن ملكوتن نقرب الكا أهلنا أبزن سبعة صلتنا وين في أبيير أملاقنا بعيني محرتو ختمتنا خو كل حاتياتنا يقرأ خبلنا أبكين مبوغ أريمنا مس داويت كوينا أو أملاق بنتي زل علماوي محرت كايلكا يقرأ بللي بنتي عبير حراحي خايلكا خا أبساي دمسس كاب أبساي أتبكا حسبني كاب حاتياتي وين حاتريني أنا أبساي فلتو علقو حاتياتي وين جيزي كل جيزي أبكين ما يعلوم أنا نعخا نعخا نبين خاطرة يبدلكو أبكين مخاون أكي قبركم الذي خطفديني حق خايخان تغس أحن وين كون الخام من صغاي ملوح ماماتو نعنان ملا على من بحرنا من صغاي ملوح ماماتو نعنان ملا على من بحرنا من صغاي ملوح ماماتو نعنان ملا على من بحرنا من صغاي ملوح ماماتو عنان ملاح على من بحرنا من صغايز ملوح ماماتو عنان ملاح على من بحرنا من صغايز ملوح ماماتو عنان ملاح على من بحرنا من صغايز ملوح ماماتو عنان ملاح على من بحرنا من صغايز ملوح ماماتو عنان ملاح على من بحرنا من صغايز ملوح ماماتو عنان ملاح على من بحرنا من صغايز ملوح ماماتو عنان ملاح على من بحرنا وذا العلموي أبو من تغعص حاتياتنا ناي ملاح على من ناي بوزوح زفوتو ودخا ويتانا يسكرسو سقان دمن نفسن ملكوتن نقرب الكا اللونا زي عبهير أملاخنا أبزن سعبا صلتنا وين من تخلوم أحواتن أحاتن بناي سيدا بناي منفسن مز الساقيون زي عبهير أملاخنا ناي سيدا ناي منفس حوية فوسي خلق اللوم نحسبنا نفتل عمل أملاخنا خنقربهم أكتيابير أملاخنا فواسي نفسنا سجانان وفات أجننت بناي سجا حمامات إننا تصغي ولزنبرو ردعي نصغيقا من تزين وتو نفسك يا زركبون قدسن كات سوعون محرتك خصد الله ولتحنا خطبهم نلمنك أهلنا من صغاي ولو حماماتو نعانان ملاح على من بحرنا من صغايز ملوح ماماتو عنان ملاح على من بحرنا من صغايز ملوح ماماتو عنان ملاح على من بحرنا من صغايز ملوح ماماتو عنان ملاح على من بحرنا من صغايز ملوح ماماتو عنان ملاح على من بحرنا من صايز ملوح ماماتو عنان ملاح على من بحرنا من صايز ملوح ماماتو عنان ملاح على من بحرنا
من غايس ملوح ومحتوم عنان من الله على من بحر الله من صغاي ملوح مماتوم عنان من الله على من بحر النار من صغاي ملوح مماتوم عنان من الله على من بحر النار ومن العالم أوي أبو من تخاص حدياتنا نايم الله على من ናይ ብዙሕ ዝፈቶ ወድኻን ጐይታን ኢየሱስ ክርስቶስ ስጋን ደምን ነፍስን መለኮትን ነቕበልካ ኣለና። ኣብዘን ስሕባ ጸሎትና እውን እግዚኣብሔር ኣምላኽና ንኹለን ስድራ ቤታትናን ክባርኸልናን ክቕድሰልናን ብኣማልድነት ቅዱስ ዮሴፍ ናፍቲ ልዑል ኣምላኽና ክነወፍየን ብፍላይ ነቲ ናብ ዝተፈላለየ ፀገም ዝርከባ እግዚኣብሔር ኣምላኽና ክበፅሓልና ምፅንናዕ ንዘድልየን ከፀናናዓልና ኣብ ተስፋ ቁርጠን ዝርከባ ስጋ ቤት ተስፋ ክንብልና ደቃትና ክባርኸልናን ክቕድሰልናን ፍርያ እግዚኣብሔር ኣብ ፍቕሪ ኣምላኽ ዝዓሊሉ ፍሉይ ፀጋ ካብቲ ልዑል ኣምላኽና ቅዱስ ዮሴፍ ክማልደልና እናሓሰብና ክንፅሊ ኦ እግዚኣብሔር ኣምላኽና ብቅዱስ ፍቓድካ ተመሪሕና ቤት ጸሎትን ቤት በረኸትን ከም እንኸውን ክበረና ካባና ንጸላቲ ስንካ ኣርሒቃ ኣሰር ብርሃን መላእኽትኻ ከም እንስዕክብ ክበረና ምንስቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና ምንስቓይ ዝመልኦ ሕማማቱ ንዓናን ንመላ ዓለምን ባሓርና ምን ስቓይ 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 ዝመልኦ ሕማማቱ ንዓናን ንመላ ዓለምን ባሕርና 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 ኦም ዘለዓለማዊ ኣቦ ምእንቲ ፋሕሲ ሓጢያትናን ናይ መላእ ዓለምን ናይ ብዙሕ ዝፈቶ ወድኻን ጐይታ ናይ የሱስ ክርስቶስ ስጋን ደምን ነፍስን መለኮትን ነቕርበልካ ኣሎና። ኣብዘን ስዕባ ጸሎትና እውን ብፍላይ በዚ ዓርቢ እዚ ናይ መድሓይና የሱስ ክርስቶስ ሕማማትን ናይ መድሓይና የሱስ ክርስቶስ ሞትን ስቅያትን ንዝክረሉ ዓብቲ ምእንቲ ኩሎም ኣቦታት ኣዴታት ኣሕዋትን ኣብ ዝተፈላለየ ሽግር ንዝርከቡ ኣብ ዝተፈላለየ ፀቕጥን ካሊእ ናይ ፍትሒ ምስኣንን ንዝርከቡ ኣሕዋትን ኣሓትን እግዚኣብሔር ኣምላኽ እቲ ንጉሰ ሰላም ዝኾነ ክርስቶስ ጐይታና ፍትሕን ሰላምን ክህበልና እናሓሰብና ናብኡ ናብቲ ልዑል ኣምላኽና ክነቕርቦም ኦ እግዚኣብሔር ኣምላኽና ኣብ ሙሉእ ዓለም ተዘርጊሓ ንዘላ ቅድስቲ ቤተ ክርስቲያንካ ብሰላም ብዕረፍትን ከም እንትነብር ግበራ። ሰላምካ ሃብትኻን ሃባ እቶም ኣብኣ ንርክብ ዝርከቡ ንብረትን ጥሬትን ሓልወልና ምውፃናን ምእታውናን ብሰላም ከም ዝፍፀም ግበረልና። ንመሓደርትን ንመራሕትን ጥበብን ምኽርን ፈሪሃ እግዚኣብሔርን ኣሕድረሎም ኣብ ፍርሓትካን ኣገልግሎትካን ተፀሚድና ከምንነብር ክትገብረና ንልምነካ ኣሎና። ምንስቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና ምንስቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና ምንስቓይ ዝመልኦ ሕማማቱ ንዓናን ንመላ ዓለምን ምን ስቓይ ዝመልኦ ሕማማቱ ንዓናን ንመላ ዓለምን ባሕርና ምን ስቓይ ዝመልኦ ሕማማቱ
نعانان ملاح على من محرنا من صاهي ملوح ماماتو نعانان ملاح على من محرنا من صاهي ملوح ماماتو نعانان ملاح على من محرنا من صاهي ملوح ماماتو نعانان ملاح على من محرنا من صاهي ملوح ماماتو نعانان ملاح على من محرنا قدوس إغزيابير قدوس هيال قدوس يا زيت مول نعانان ملاح على من محرنا قدوس إغزيابير قدوس هيال قدوس يا زيت مول نعانان ملاح على من محرنا قدوس إغزيابير قدوس هيال قدوس يا زيت مول نعانان ملاح على من محرنا وغويتا محرنا وفرسوس محرنا وغويتا محرنا وفرسوس معنا وفرسوس بلنا وسماوي أب أملاح محرنا ومرحني ألم ولا أملاح محرنا ومنفذ قدوس أملاح محرنا قدس اللاسي حدا أملاح محرنا وحاك السعب تفلفل من تنفذ أملاح أبخا مؤمن وزيت بتصاح مستي محرك أملاح أبخا مؤمن ونعي ملوكوز لحالي مقلتي محرك أملاح أبخا مؤمن وبأمره سبن ملأغتن زيت مرمر من جمحرت أملاح أبخاه نأمن وناي كلو هيوتن تحواسن من جمحرت أملاح أبخاه نأمن وناي كلو منكرات من جمحرت أملاح أبخاه نأمن ونملا فترتات عالم تجبت محرت أملاح أبخاه نأمن وبسكوك أهل العالم زمت أخا محرت أملاح أبخاه نأمن وفبرحون قتلين بيسوت وحزكا محرد أملاح أبخا نؤمن ومن تانا بفلاكا نحت اعتنياتا تقبل بيسوت تعوركا محرد أملاح أبخا نؤمن ونقدس بترسيا عند مسردكا محرد أملاح أبخا نؤمن ونمسترتنك سرعخا محرد أملاح أبخا نؤمن وبغيتنا يسوس جيركا رزقنا محرة أملاح أبخا نؤمن وها كلو هيوتنا تسنينا محرة أملاح أبخا نؤمن وبفلا يفسعة موتنا تحقفنا محرة أملاح أبخا نؤمن وزيت موت هيوت هبنا محرة أملاح أبخا نؤمن وخب حويق عن نفسات تصورنا محرة أملاح أبخا نؤمن وبملأختي تدنا بغدسان كآزي تجبنا محرة أملاح أبخا نؤمن وكل ملكتاويان مستيرات تنبر منكي محرة أملاح أبخا نؤمن وكل وردتنا تنقفنا منكي محرة أملاح أبخا نؤمن وناي تحقسنا منكي محرة أملاح أبخا نؤمن وخب منتي نافلاوي توعخنا محرة أملاح أبخا نؤمن ونزلو نزمت نتشلم محرة أملاح أبخا نؤمن ونخلنا نبخا زستنكنا محرة أملاح أبخا نؤمن ونقول تسلم غرة لبي تسلمنا تفتاوي محرة أملاح أبخا نؤمن ومعرفي هالباب سلام لبطات تبقى محرة أملاح أبخا نؤمن وتسفى زي قلو تسفى محرة أملاح أبخا نؤمن وحاتيات علم تدمسس بقيع زي أبيهر أقرب للنام
ኦ ሓጢያት ዓለም እትድምስስ በጊዕ እግዚኣብሔር ስምዓና። ኦ ሓጢያት ዓለም እትድምስስ በጊዕ እግዚኣብሔር መሓረና። ንጸሊ ወምሕረትካ እንተደ ዘይብሉ መዝገብ ርሕራሓይካ ዘይውዳእ ዘለኣለማዊ ኣምላኽ ኣብቶም ክቡር እዋናት ክንዲ ትብዓት ምስኣንን ተስፋ ምቑራፅን ብዓብዪ እምነት ኣብ ትሕቲ ፍቕርን ምሕረትን ዝኾነት ቅዱስ ፍቓድካ መታን ክንሓድር ቆላሕታ ሕያውነትካ ኣባና ምለስ ምሕረትካ እውን ኣብዝሓልና ኢኻ ኣብርሓኒ ኣብራት ዓኒ ትሰናይክ ዝኸበርኩም ኣሕዋትን ኣሓትን ደጊምና እግዚኣብሔር ኣምላኽና ሓቢርና ክንፅልን ሓቢርና ክነመስግንን ዕድል ክንዲዝሃበና እናመስገናን ክብሪ እናሃብናን እጅ እውን ቀፂልና ነቲ ቤተክርስትያንና ነዚ መዓልቲ እዚ ንኸሰኒየና ዝቐረበትልና ቃል ማኣዲ ሂወት ማኣዲ ድሕነት እናስተንተና ንእግዚኣብሔር ኣምላኽና ልብና ክንከፍተሉ እግዚኣብሔር ኣምላኽና በዚ ቓል እዚ ነዛ መዓልቲ ዝኒኣ ክሰኒየና እቲ ዘድልየና ፀጋታት ምእንቲ ክህበና። ካብ ወንጌል ማርቆስ ምዕራፍ 4 ካብ 26 ስጋብ 34 ኢየሱስ ከም ዝበለ መንግስቲ ኣምላኽ ዘርኢ ኣብ ምድሪ ከም ዝዘርእ ሰብ እያ። ንሱ ለይቲ ድቅስ መዓልቲ እውን ይትንስእ። እቲ ዘርኢ ድማ ንሱ ከይፈለጠ ይበቁል ይዓቢ እውን እታ ምድሪ ባዕላ ትፈሪ ቅድም ሳዕሪ ድሓር ዘለላ ኣብቲ ዘለላ ድማ ብፁሕ ስርናይ ምስ በፅሐ ቀዊዕኣት እዩ እሞ ሽዑ ዓፂድ ይሰድድ። መሊሱ ድማ ከም ዝበለ ንመንግስቲ ኣምላኽ ብምንታይ ንምስላ ወይ ስንታይ ምስላ ንግበረላ? ኣብ ምድሪ ከም ዝተዘርአት እሞ ኣብ ኩሉ ዘርኢ ምድሪ እትንእስ ፍረ ኣድሪ እያ። ምስተዘርአት ግና እትበቁል ካብ ኩሉ ኣሕምልቲ እውን ትዓቢ። ኣዕዋፍ ሰማይ ኣብ ፅላል ክዕርፋ ክሳዕ ዝኽእላ ከዓ ዓበይቲ ጨናፍር ትገብር። ከም መጠን ምስትውዓሎም በዚ ከምዚ ዝበለ ምሰላታት ቃል ይነግሮም ነበረ። ብዘይ ምሰላ ከዓ ኣይተዛረቦምን። ንደቂ መዛሙርቱ ግና ኩሉ ኣበይኖም ይገልፀሎም ነበረ። ዝኸበርኩም ኣሕዋትን ኣሓትን ናይ ሎሚ ቃል ኣምላኽ እምበኣር መድሓኒና የሱስ ክርስቶስ ብዛዕባ ምሰላ ዘርእን ቀውዕን ንኽነስተንትን ይዕድመና። በዚ ቓል ገይሩ ከዓ ንነፍሲ ወከፍና ኣፍቲ ምስቲ ቃል ኣምላኽ ምስ ቃል ክርስቶስ ቃል ወንጌል ዘለና ርክብ ንኽነስተንትን ይዕድመና። እዚ ናይ ሎሚ ቃል ነስተንትኖ ዘለና ወይ ዘንበብናዮ ምሳሌ እምበኣር ኣብ ወንጌል ማርቆስ ጥራይ ኢና ንረኽቦ። ኣብዚ ወንጌል እዚ እግዚኣብሔር ኣምላኽና ዘርኢ ኣብ መሬት ምስ ተዘርአ ብኸመይ ከም ዝዓቢ ይምህረና። ሓደ ግዜ ምስ ተዘርአ እቲ ዋና ግራት ወይ ዘርኣይ ድቅስ ይደቅስ ኣይደቅስ ብዘየገድስ እቲ ዘርኢ ይበቁልን ይዓብን። ከምቲ ኣብ ወንጌሉ ሎሚ ዝሰማዕናዮ እውን ቅድም ሳዕሪ ድሓር ባዕላ ትፈሪ ቅድም ሳዕሪ ድሓር ዘለላ እቲ ዘለላ ኣብ ድማ ብፁሕ ስርናይ እቲ ፀጋ ኣምላኽ እውን
ኣብ ልባትና ዝዝራ ከምዚ እዩ። እዚ ፀጋ ኣምላኽ ኣብ ልባትና ዝዝራ እውን ዝኾነ ዕንቅፋታት ኣብ መንገዱ እንተዘይፈጠርናሉ ልክዕ ከምኡ ይኸውን። ንኽዓቢ እንተፍቂድናሉ ፍረ ከይሃበሱ ክብል ኣይክእልን። ይዓቢ ይፈሪ፣ ምክንያቱ እግዚኣብሔር ኣምላኽ እዩ ዝዕቢ። ኣብዚ ማርቆስ ወንጌላዊ ዓብይ ተኣማንነት ይሂበና። ንሕና ነፍሲ ወከፍና ንሃዋርያነት፣ ንኣገልግሎት፣ ንምስክርነት ዝፀዋዕና ኢና። ኣብ ሃዋርያውነት እቲ ትምህርትን መልእኽትን ቃል ኣምላኽ ናብ ማልኦ ናብ ካልኦት ኣሕዋትና ክነመሓላልፎ ዘለና ውፅኢታዊ ኮይኑ ንክርከብ ኣባና ዝውሰን ከም ዘይኮነ እንታይ ደኣ ካብ ክርስቶስ ጎይታ እግዚኣብሔር እምበኣር ኣብቲ ናይ ገዛ ርእስና ውሽጣዊ ህይወት ብተስፋ ክመልኣና ከም ዝኽእል ኣሚንና ናብኡ ክንቀርብ ፀጋታት ኣምላኽ ንክንፈልጥ ንክንርዳእ ናብኡ ክንቀርብ ኣብ ልባትና ንደቅስ ንንቃሕ ሓደ ናይ ህይወት ለውጢ ከምፅእ ዝኽእል ወትሩ ቃል ኣምላኽ ይዘርአልና። ኣብቲ ተልእኾና እሙናት ንክንከውን ብምሉእ ሓይልና ብፀጋ እግዚኣብሔር ገሳ ርእስና ንክነወፊ ወግሐ ፀብሐ እግዚኣብሔር ኣምላኽና ብቓሉ ይፅዋዓና፣ ብቓሉ ዕድመ ይቕርበልና። እግዚኣብሔር እምበኣር እሙናት ኮይንና ንክንርከብ ንክሕግዘና ወትሩ ብተደጋጋሚ ፀጋታቱ ይህበና። እቲ ፍቓዱን ድሌቱን እንታይ ምዃኑ ክገልፀልና ይርከብ። በዚ መንገዲ እዚ ፍቓዱ ብምምላ ቅዱሳት ንክንከውን ኣነ ቅዱስ እየ እሞ ንስኻትኩምን ቅዱሳን ኩኑ። እቲ ዝፀዋዓኩም ቅዱስ እዩ እሞ ቅዱሳን ኩኑ። ብርሃን ጨው ናይ ዝዓለም እዚኣ ኹኑ እናበለ መዓልታዊ ይፅዋዓና። ነዚ ፀዋዕታ እዚ ክንምልስ ንዕድም። ብወገና ነቲ ካብ እግዚኣብሔር ዝመፀና ሓገዝ ናይ ኣምላኽ ክንቅበል ቁርባት ክንከውን ይግባአና። ብልግስን ብምእዝዝነትን ኣብቲ መደብ እግዚኣብሔር ክንሳተፍ ክነፍቅድ ይግባአና። እዚ ኣብቲ ንነፍስናን ከምኡ እውን ኣካላትናን ናይ ነዚ ዝመሳሰል ነገራት ይፍፀም። ሳምቡኡና ብዘይምቁራፅ ኦክስጅን ክወስድ ኣለዎ። ደምና ንክሕደስ፣ ደምና ንክፀሪ፣ ደምና ብዝግባእ ንክሰርሕ፣ ነፍሲ ወከፍ ዘየተንፍስ ተዓቢሱ ይመውት። ከምኡ እውን ነፍሲ ወከፍና ነቲ እግዚኣብሔር ኣምላኽና መዓልታዊ ዝህበና ፀጋ ብምእዝዝነት ከምቲ ኦክስጅን ክንስሕቦን ክንወስዶን ክንቅበሎ እንተዘይክኢልና ብሓቂ መወዳእታና መንፈሳዊ ሞት የጋጥመና። ካብዚ መንፈሳዊ ሞት ንክንድሕን እምበኣር ወትሩ ከምቲ ሳምቡኡና ኦክስጅን ክወስድ ዘለዎ ምእንቲ ንክንነብር፣ ደምና ንክንሰርሕ፣ ከምኡውን ምስ ክርስቶስ ህይወትና ህይወት ዘለዎም ፍጡራት ኮይና ንክንመላለስ ቅድስና ክንለብስ ወትሩ ነቲ እግዚኣብሔር ዝህበና ፀጋ ብሓቂ ብትሕትና ብልግስን ብምእዝዝነትን ተቐቢልና ክንክእል የድሊ። ንፀጋ እግዚኣብሔር ብምእዝዝነት ምቕባል ማለት እምበኣር ነቲ ኩሉ መንፈስ ቅዱስ ኣብ ውሽጢ ልብና ዝብለና ሰሚዕና ንምትግባሩ ምውሳን ማለት እዩ። ስለዚ ሎሚ እግዚኣብሔር ኣምላኽና ነዚ እዩ ዝፅዋዓና ዘሎ። ንሕሹኽታ መንፈስ ቅዱስ ሰሚዕና መሊስና ክንክእል። ንፀጋ እግዚኣብሔር ብምእዝነት ምቕባል ማለት ብመልኣኽ ፀዋዕታኻ ምፍፃም ማለት እዩ። እግዚኣብሔር ኣብቲ ፀዋዕታናን እምነትናን መጠን ፀጋ እግዚኣብሔር ብምእዝነት ዝተቐበልና መጠኑ ፀጋታቱ የፍስሰልና። እምበኣር እግዚኣብሔር ሓቂ ኣብቲ ፀዋዕታናን ኣብ ቃሉን ምእዙዛት ኮይንና ክንርከብ ብሓቂ ሰላምን ሓጎሱን ህላውን ኣላውንኡን ኣብ ህይወትና ክነስተማቕር ብምእዙዝነት ናብ እግዚኣብሔር ኣምላኽና ክንቀርብ
መጠን ኣብቲ ዝተቐበልናዮ ጸጋታት እሙናት ዝኾንና መጠኑ እግዚኣብሔር ኣምላኽና ብጸጋታቱ ይባርኸና። መጠን ኣብ ህይወትና በዚ ጸጋታት ተደጊፍና ፍቓድ እግዚኣብሔር ሰናይ ነገራት ናይ ፍቕሪ ስራሕ ሓብ ንፍጽመሉ መጠኑ ኣብ ህይወትና ሕጉሳት ኮይንና ንርከብ። ምክንያቱ ሓጎስ ኩሉ ግዜ ምስ ጸጋ እግዚኣብሔር ዝተተሓሓዘ እዩ። ጸጋ ኣብ ዘይብሉ ሓጎስ የለን፣ ሓጎስ ኣብ ዘይብሉ ከዓ ጸጋ የለን። ስለዚ ጸጋ እግዚኣብሔር ንቀበል፣ ብጸጋ እግዚኣብሔር ተመሪሕና ንጓዓዝ። ነዚ እዩ እግዚኣብሔር ዝፅውዓና ዘሎም እምበኣር ከምዚ ኣብዚ ናይ ሎሚ ቃል ኣምላኽ ዝመሃረና ኣቀዲምና ዘንበብናዮ ቃል ኣምላኽ እምበኣር እቲ ዘርኢ ኣብ ልቢ ነብሲ ወከፍና ዝተዘርአ ከምቲ ዝድለ ንኽበቁል ከምቲ ዝድለ ንኽዓቢ ፍረ ንኽህብ መጀመርያ ኣብ ልባትና ንኽበፅሕ ክነፍቅድ ይግባኣና። ኣብ ልባትና ገዛ ወይ ኣብ ልባትና ቦታ ክነዳልወሉ ይግባኣና፣ ክንቅበሎ የድሊ። እዚቲ ኣብቲ ቀዳማይ ካብ ፍቕዲ 26 ስጋብ 29 ዘሎ ዘስተንተናዮም ቃል ኣምላኽ እዩ። ቀፂሉ መድሓይና የሱስ ክርስቶስ ኣብቲ ካልኣይ ክፋል ናይ ሎሚ ካብ 30 ስጋብ 34 ዘሎ ምሰላ ዘኣድሪ ገይሩ ንነፍሲ ወከፍና ብዛዕባ መንግስቲ ኣምላኽ መስተንትን ይዕድመና። እምበኣር ኣብቲ ክፍል ናይ ሎሚ ቃል ኣምላኽ 34 ዘሎ መድሓይና የሱስ ክርስቶስ ምስ ሰብ መሊሱ ከም ዝበለ ንመንግስቲ ኣምላኽ ብምንታይ ንመስላ ወይስ እንታይ ምሰላ ንግበረላ? ኣብ ምድሪ ከም ዝተዘርአት እሞ ካብ ኩሉ ዘርኢ ምድሪ ትንእስ ፍረ ኣድርያ፣ ምስ ተዘርአት ግና ትበቁል፣ ካብ ኩሉ ኣሕምልቲ እውን ትዓቢ፣ ኣዕዋፍ ሰማይ ኣብ ፀላላ ክዕርፉ ክሳብ ዝኽእላ ከዓ ዓበይቲ ጨናፍር ትገብር። ንሳ ድማ ካብ ኩሉ ዘርኢ ምድሪ ትንእስ፣ ምስ ቆለት ግና ኣዕዋፍ ሰማይ መፅአ ናብ ጭፍራኣ ክሳብ ዘዕርፋ ዓበይቲ ጨናፍር ትገብር። ካብ ኩሉ ተኽልን ኣሕምልትን ዝዓበየት ኦም እውን ትኸውን። እዚ እዩ እግዚኣብሔር ኣምላኽና ሎሚ ነዚ ቃል እዚ ብምስትንታን መንግስቲ ኣምላኽ ብዛዕባኡ ክነስተንትን ዝዕድመና። መድሓኒትና የሱስ ክርስቶስ ናይቲ ምሰላ ትርጉም ኣይገልፅን። ኣብዚ ታሪክ እዚ ናይ ነፍሲ ወከፍና ስራሕ ይኸውን። ነቲ ኣብ መንጎና ኣብ ህይወትና ተዘርኡ ዘሎ መንግስቲ ኣምላኽ ብመንፈስ ቅዱስ ተደጊፍና ንክንፈልጦ። ስለዚ መንግስቲ ኣምላኽ ሓደ ሓሳብ ፍልስፍና ኣይኮነን። መንግስቲ ኣምላኽ ህያብ ኣምላኽ ኣብ መንጎና ዝነብር እዩ። እቲ ሰብ ዝብሎ ዘሎ ኣብዚ ቃል እዚ ክርስቶስ ጎይታ ባዕሉ እዩ። እቲ ፍጥሪ ኣድሪ ከዓ ቃል ወንጌል እዩ። እቲ ወዲ ኣምላኽ ዝኾነ ክርስቶስ ጎይታ ካብ ሰማያት ሰማያት ወሪዱ ኣብዚ ዓለም እዚ ቃል ህይወት ዘርእዩ። ስለዚ እዚ ቃል እዚ ኣብ መንጎና ተዘርእዩ ይርከብ። ኣብ ሉቃስ 17:21 ፈሪሳውያን መንግስቲ ኣምላኽ መዓስያ እትመፅእ ኢሎም ዝሓተትዎ መንግስቲ ኣምላኽ እዚ ብመፍትሕ ልላዋይ ትመፅእን እያ፣ መንግስቲ ኣምላኽ እነሀት ኣብ ውሽጥኹም እያ ዘላ እናበለ ይመልሰሎም። መንግስቲ ኣምላኽ እነሆት ኣብ ውሽጥኹም እያ ዘላ። ስለዚ መንግስቲ ኣምላኽ ሕጂ እውን ኣብ ውጪ ነፍሲ ወከፍና ኣብ ልባትና ተዘሪኣ ትርከብ። እዛ ፍረ እዚኣ እግዚኣብሔር ኣብ ልቢ ነፍሲ ወከፍና ዘርእዋ ይርከብ። ንኽትዓቢ፣ ንኽትፈሪ፣ ንብዙሓት ንኽተፅልል፣ ምኽንያት ድሕነቶም ንኽትከውን ግና ነፍሲ ወከፍና ተቐቢልና ኣብ ፀዋዕታና እሙናት ኮይንና ብሓቂ ብተኣዝዞን ብድኽነትን ብምእዝዝነትን ንክርስቶስ ምቓሉን ተቐቢልና ኣብ ተልእኾ ምስባኽ ወንጌል ኣብ ምስክርነት እሙናት ኮይንና ፀዋዕታና እንጓዓዘሉ እግዚኣብሔር ኣምላኽና ንነፍሲ ወከፍና ሎሚ ይፅውዓና ኣሎ እሞ ነዚ ፀዋዕታ እዚ ተቐቢልና እምበኣር ብኣማልድነት እኖና ቅድስት ድንግል ማርያም
ነዚ ቃል እዚ ነቢርና እንኽእለሉ ነዚ ቃል እዚ መስኪርና እንኽእለሉ እግዚኣብሔር ኣምላኽና ብርሃኑ ክህበና ከምቲ ናይ ሎሚ ኣብ ቀዳማይ ንባር ዕብራውያን 10 ካብ 32 39 ዘለውን ነተን ብርሃን ምስ ተቐበልኩም ኣብ ቅድሚ ገድልን ስቃይን ተዓጊዝኩም ዘሕለፍኩምዎን ቀዳሞት መዓልታት ዘክርወን ይብለና። ስለዚ እግዚኣብሔር ኣምላኽ ብርሃን ተቐቢልና ኢና። ነዚ ብርሃን እዚ እምበኣር ኣብ ፀገምናን ኣብ ኩሉ ገደልን ስቃይን ብትዕግስቲ ነቲ ቃልቲ ተቐቢልና ክንነብሮን ንክንምስክሮን እግዚኣብሔር ኣምላኽና ሕጂ እውን ደጊምና ብኣማልድነት እኖና ቅድስት ድንግል ማርያም ቅዱስ ዮሴፍ ናብቲ ልዑል ኣምላኽና ክንቀርብ ዝኸበርኩም ኣሕዋትን ኣሓትን እምበኣር ሕጂ እውን እግዚኣብሔር ኣምላኽና ንኩለን ስድራ ቤታትና ምፅንናዕ ነተን ምፅንናዕ ዘድልየን ምፅንናዕ ክህበልና ነተን ኣብ ሓዘን ዝርከባ እግዚኣብሔር መንፈስ ቅዱስ ከፀናንዓልና ህዝብናን መንእሰያትናን ኣብ ዝተፈላለየ ሽግርን ተስፋ ቁርፀትን መሰል ምግሃስን ኣብ እስር ቤትን ኣብ ካሊእን ስደትን ዝርከቡ እቲ ንጉስተ ሰላም ዝኾነ ክርስቶስ ሕጂ እውን ሰላሙ ክህበልና ዕረፍትን ቅሳነትን ከውርደልና ናብ ቅዱስ ዮሴፍ ጸሎትና ክነቕርብ ናብ ቅዱስ ዮሴፍ ክነወፊ ኦ ሓለዋ ቅዱስ ዮሴፍ ንምርካብ ዝድከም ጸሎት ኦ ቅዱስ ዮሴፍ ብግዜ ህውከትና ናባኻ ንምሕፀን ኣሎና። ናይ ቅዱስ ሕፅይትኻ ማርያም ኣዴና ረድኤት እውን ንልምን ኣሎና። ምእንቲቲ ምስ ኣደ ኣምላኽ ዘራኽበካን ንኢየሱስ ሕፃን ዝሓቆፍካሉን መጨረሻ ዘይብሉ ፍቕሪ ንቅዱስ ቤተክርስትያን ክትሕሉ ብግዜ ጭንቂ እውን ክትሕግዛ ብትሑት ልቢ ንልምነካ ኣሎና። ኦ መለኮታዊ ቅዱስ ስድራ ዝሓለኻ ርሕሩሕ ቅዱስ ዮሴፍ ንናይ ክርስቶስ ቅዱስ ቤተክርስትያን ሓሉ ንናይ ምብልሻው ርስሓትን ካብኣ ኣርሕቕ ኣብ ኩሉ ንናይ ጸልማት ሓይሊ ንምሽናፍ ኣብ እትገብሮ ውግእ ዓወት ሃባ ንዓና እውን ኣብነትካን ረድኤትካን ተመርኪስና ብቅድስና ነቢርና ብመንፈሳውነት ከም እንመውት ዘለኣለማዊ ብፅእነት ከም እንረክብ ገብረና ንልምነካ ኣሎና። ዝኸበርኩም ኣሕዋትን ኣሓትን እግዚኣብሔር ኣምላኽና እምበኣር ናይ ንግሆ ጸሎትና ከም ሕያው መስዋዕ በለልና ኣብ ኩሉ ጉዕዘናን ስራሕናን የሰኒየና። ሰናይ ዝኾነ ተግባራት ጥራይ እናፈፀምና ከም እንውዕል ይግበረና። ዝተባረኸን ዝተቐደሰን መዓልቲ ይግበረልና። ኣማልድነት ኩሎም ቅዱሳን እኖና ቅድስት ድንግል ማርያም ኣይፈለየና። ሰላም ንዓኺ ኦ ማርያም ጸጋ ዝመልኣኪ እግዚኣብሔር ምሳኺ እዩ። ካብ ኣንስቲ ዝተባረክኺ ናይ ከርስኺ ፍረየስካ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ልምንልና ንዓናን ንሃጣን ንሕጅን ብግዜ ሞትናን ኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን ከምቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለም ኣሜን። እግዚኣብሔር ስለ ኩሉ ነገር ዝተመስገነ ይኹን ኣሜን።
Hold it.